ዝኸበረ ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ከም ዝፍለጥ ካብ 23 ክሳብ 25 ሰነ ዝተሰላሰለ ውድድር ሻምፒዮን ኤርትራ 2023 ኣብ ናይ ግዜ ውድድር ብዓወት ተቐዳዳማይ ኣማኑኤል ገብረ እግዚኣብሄር፣ ኣብ ናይ ጽርግያ ውድድር ድማ ብዓወት ውልዶ ተቐዳዳማይ ጋንታ ደንደን ኣብ ቀረባ እዋን ኣብ መሰልጠኒ UCI ዝርከብ ዓወት ኣማን መዛዘሚ ከም ዝረኸበ ይዝከር። እዚ ኣብ ናይ ትሕቲ 23 ዓመት ጥራይ ናይ ቀዳማይ ወይ ናይ ካልኣይ ደረጃ ዓወት ንምሓዝ ዝኣተወ ተቐዳዳማይ እዚ ብሳላ ዘርኣዮ ጻዕርን ካብ ዝሓሰቦ ወጻኢ ብሳላ ዘካየዶ ጻዕሪ ሻምፒዮን 2023 ብምዃን ዕዉት ድሕሪ ምዃኑ ክሳብ ሕጂ እቲ ዓወቱ መዛረቢ ኣርእስቲ ኮይኑ እዩ ዝርከብ ዘሎ። ነዚ ኣመልኪቶም እምበኣር ገለ ኣሰልጠንቲ ቅድድም ብሽክለታ ሃገርና ዘካየድዎ ሓጺር ቃለ መሕትት ቀጺልና ከነቕርበልኩም ኢና። ክሳዕ ፍጻሜ ክትከታተሉና ብኣኽብሮት ንዕድም። ዓወት ኣማን ካብ ወላዲቱ ፍረወይኒ ግደይ፣ ካብ ወላዲኡ ኣማን ጎንጨ፣ 2003 ዕለት 24 ወርሒ 4 ኣብ ከባቢ ማጭሆት ተወሊዱ። ወዲ 6 ዓመት ምስ ኮነ ኣዲኡ ንደገ ብምኻድ 40 ኣስመራ ናብ ዓባዩ ብስራት ተስፋይ መጺኡ። ኣብኡ እውን ካብ ብስራት ተስፋይ ዓባዩ ክሳብ እዛ ሰዓት እዚኣ ምስ ዓባዩ ብስራት ተስፋይ ይነብር ኣሎ። ቅድድም ብሽክለታ ምስ ገዛውትና እየ ጀሚረ። ኩሎም ኣብ ገዛውተይ ነበረት ማለት እዩ፣ መተዓብይተይ፣ ኣዕሩኽተይ ጀሚሮም። ኩዕሾ ኢና ንጻወት ነርና። ኩዕሾ እየ ዝፈቱ ነይረ፣ ዋላ ንኮርሶ ይፈቱን እየ ነይረ። ኩሎም ግን ኮርሶ ጀሚሮም ሽዑ። ሽዑ መጻወቲ ኩዕሾ ስኢነ ከይፈተኹ ምስኦም ክኸይድ ጀሚረ። ፋዘር ማለት እዩ፣ ኣማን ጎንጨ ደድለኒ፣ ኣብ ኩሉ ገይረለይ። ሽዑ ክጅመር ክኢለ ብሽክለታ ምስኦም ማለት እዩ። ዓቢ ዓወት እየ ሓፊሰ። ነዚ ዓወት እዚ ክኸውን ዝፈቐደለይ ፈጣሪ ክብሩ ይስፋሕ። መጀመርታ እዚ ዓወት ኣነ ነታ ኣንደር 23 እየ ክወስድ ኢለ ኣትየ እምበር ነታ ዓበይቲ ኣብ ሓሳበይ ዋላስ ኣይነበረት። በርከቲ ዓይነት ተጻወትቲ ኣለዉ፣ ዓበይቲ እዮም፣ ንፉዓት እዮም፣ ኩሎም ኣያታትና እዮም፣ ኩሎም ድሙዕ ዶኻ ደብሉኻ እዮም። ምስኦም ክጻወት ከማን ምስኦም ምጽዋተይስ ማራ የሐጉስ። ምስኦም ተጻዊተ ምስዓረይ ከኣ ዓቢ ሓበን ይስምዐኒ። መጀመርታ ወላዲየይ ብሽክለታ ክጅምር ኢለ ምስ ተዛረብክዎ፣ በቃ ሓራይ ከምጸልካ እየ ሓንሳእ ብሽክለታ ጥዕይቲ ኢና ነምጸልካ ገለ ኢሎም፣ ካብ ምምሕዳር 40 ኣስመራ ማለት እዩ። ዳንኤል ዝበሃል ኣሎ ናይ ምምሕዳር 40 ኣስመራ ናይ ስፖርት ሓላፊ። ካብ ዳንኤል ሳይክል ሒዘ፣ ሳይክል ኣምጺኦምለይ ማለት እዩ። ኩሉ ደድሊ ሽዑ ገዚኦምለይ፣ ኩሉ ኣማሊኦም ኣቢሎም፣ ኩሉ እቲ ደድልየኒ ንብሽክለታ ደበለ ኩሉ ኣምጺለይ። ሽዑ ናብ ተመስገን ክብሮም ዝበሃል ማለት እዩ፣ ናይ ክለብ ደንደን ኣሰልጣኒ፣ ናይ ጋንታ ትርሺ ማለት፣ ጋንታ ትርሺ እያ ትበሃል ነይራ እቲ ሰዓት እቲ። ምስኦም ተጠርኒፈ፣ ጋንታ ናትና ዓባይ ጋንታ ሽዑ ምስ ምሕረትኣብ በየነ፣ ተመስገን ክብሮም እዩ ኣምጺኒ። ኣብዚኣ ጋንታ ክትዓቢ ኣለካ ገለ ኢሎም፣ ናብ ክለብ ናትና ማለት እዩ፣ ንምሉኦም ዓበይቲ ፕሮፌሽናላት ኣፍርያ ዘላ ጋንታ ምሕረትኣብ በየነ ተቐቢልኒ ማለት እዩ። ምስ ተሓጋጋዚ ሰልጣኒ ኣንዋር ተቐቢሎምኒ። እቶም ዳበየነ ብሓፈሻ ብሓጺሩ ብገዝኦም ጽቡቕ ተቐቢሎምኒ፣ ጽቡቕ እውን ኣበጊሶምኒ። ኣብታ ጋንታ ናትና ቦኽሪ ጸወታይ ናይ ቀዳማይ ኣምጺኤ፣ ሽዑ ምስ ክለብ ናትና ጽቡቕ ናይ ጻንሐት ናይ ዓመትን 6 ወርሕን ጻንሐት ገይረ ኣብታ ጋንታ ማለት እዩ። ሳልሳይ ዲቪዥን፣ ካልኣይ ዲቪዥን ማውንቴን ኣጻዊትኒ፣ ዓበይቲ ሳልሳይ ዲቪዥን እንዳኮርስ ኣጻዊትኒ፣ ናብ ክለብ ደንደን ኣስጊርኒ ማለት እዩ። ናብ ኣሰልጣኒ ሰመረ ነብሱ ምሓሮ ሕጂ ብህይወት የለን፣ ናብኡ ኣሰጋጊርኒ ማለት እዩ። ካብ ክለብ ደንደን ከኣ ድሕሪ 2 ዓመት ጻንሐት እየ ማለት እዩ። ተሰይረ ወሪደ ነይረ። ድሕሪ ምውራደይ ከኣ 2 ዓመት ጸኒሐ ኣብ ክለብ ደንደን ከኣ ሕጂ ናብ UCI ትምህርቲ ኮርስ ክወስድ ናብ ሃገረ ፈረንሳ ተላኢኸ ኣለኹ። ቅድሚ 2 ዓመት ኣብ ከባቢ ጎዳይፍ ማለት እዩ፣ ናይ በረኻ ኮርሶ ዙር ዞባ ማእከል ቀዳመይቲ ኮርሶይ ካብ ማእከሎት ሰጊረ ናብ ዓበይቲ እንዳተጻወትኩ፣ በሰልጣኒ ማለት እዩ፣ ዮሴፍ ተኽላይ ከም ሪደር ተቐዳዳማይ ኢሉ ሒዝና ኣትዩ። ሪደር ተቐዳዳማይ ኢለ ኮፍ ኣቢሎምኒ ጋንታና፣ ኣብ ማእከል ኣእትዮምኒ ከለዉ ናይ ኣጋጣሚ ኣብ ጉድጓድ ኣትዮም ቀዳሞት ጋንታና። ኣብ ጉድጓድ ምስ ኣተዉ ናቶም ካብኦም ከውጽእ ክብል ኣነ ኣትየ ነታ ጉድጓድ ተሰይረ ማለት እዩ መንጋጋይ። ከቢድ ማህረምቲ ኣስታት 6 ወርሒ ካብ ብሽክለታ ወሪደ። ድሕሪኡ እየ ብሽክለታ ሓደ ኢለ ጀሚረ። ኣብዚ ዝወደቕኩሉ ዶክተር ሳሮን ማለት እታ ናይ ስኒ ሓኪም ምስ ኩሎም ኣባላታ፣ ዓባይ ሓኪምና ዶክተር ላይነሽ፣ ዶክተር ናዝራዊ፣ ኩሎም ዶክተር ዓወት ኣብኡ ነበሩ። ብቑዕ ምክንኻን ገይሮምለይ። ንኣስታት 7 ሰዓት እያ ሓጺን ንክትእትወለይ ሰፊያትኒ። ምትሓዝ ኣብይዋ ማለት እዩ ስናኒ። 7 ሰዓት ምሉእ ሰፊያ ኣብዚ ደረጃ ዘብጺሓትኒ ማለት እዩ። ካብኡ ክርስዖም ደይበለ ከዓ ክለብ ደንደን ማለት እዩ። ኩሎም ሓለፍታ ኣብቲ ተሰይረሉ ዝነበርኩ እዋን 6 ወርሒ ሙሉእ ኣብ ጎነይ ደው ኢሎም፣ ኩሉ ፋሲሊቲ እንዳገበሩ፣ ደሞዘይ ከም ተቐዳዳማይ ከፊሉ ዶ ኢሎም ኣየጉደሉለይን። ደሞዘይ ዳሃቡ፣ ናይ ሕክምናይ ኩሉ ዳሸፈኑ፣ ትደልየን ዓወትሲ ኩሉ ገይሮምሉ እዮም። ካብ ድንኣሸ ክሳብ ድዓብየ ክለብ ደንደን ሓለፍቲ ማለት እዩ። ናብ ቅድም ብሽክለታ ክምለስ ደረኸኒ፣ ቀዳማይ ክበጽሖ ደሊ ዕላማ ነይርኒ፣ ካልኣይ ከኣ ዳንኤል ዝበሃል ኣሎ ጅም እንዳስርሐና፣ እዛ ተሰይርካያ ኣለኻስ ዕዳ እያ ኢሉኒ። ከም ድጠለቃሕካ ሰልዲ ጌርካ ሕሰባ ኢሉኒ። ነዚ ዕዳ እዚ ክትመልሶ ኣለካ ኢሉኒ። ትማሊ ቻምፒዮን ኤርትራ እውን ውድእ ምስ ኣበልኩ ቀዳማይ ደወለለይ እስቲ። እዚስ ዕዳ ኢሉኒ። ዕዳኻ ክትከፍሎስ ጻዕሪ ኢሉኒ። ነታ ዕዳ ክትመልሳ ከኣ ኣለካ ግድን ኢሉስ ደፋፊኡኒ። ወላዲተይ ብስራት ተስፋይ ዓባየይ ማለት እዩ። ኣይትደልን እየ ብሽክለታ ኢላቶም ነይራ። በቃ ካብዛ ሰዓት እዚኣ ብሽክለታ ኣይትንክፍን እያ ተባሂለ ነይረ። ድሓር እዩ ምስ ሓወኹ ገለ ሓራይ ተባሂለ እምበር ተኣቢየ ነይረ ብሽክለታ። ዓወት ሕጂ 2023 እየ መገሻ ጀሚረ ከም ተቐዳዳማይ። ኣብቲ ደዓበየ ቱር ሩዋንዳ ተጻዊተ ማለት እዩ። ኣብ ቱር ሩዋንዳ ሓሙሽተ መድረኽ ተጻዊተ፣ ካብኡ እኒኦ ኣቋሪጸ ማለት እዩ። ቅድድም ብሽክለታ ድፈትዎ ሞያ እዩ ማለት እዩ። ክገብሮ ከዓ ማራ ደስ ዝብለኒ ስፖርት እዩ። እፈቱ፣ ኩዕሾ እየ ድፈቱ ነይረ። ሕጂ ኮርሶ ኢሎም ምስ ጀመሩ ግን ልዕሊ እቲ ኩዕሾ እቲ ኮርሶ ፈትዮ ማለት እዩ። ድፈትዎ ከዓ ድፈትዎ ዓይነት ሞያ እዩ ማለት እዩ። ኣብ ጋንታ ደንደን ኣሰልጣኒ ዓወት ዮሴፍ ተኽላይ ብዛዕባ እዚ ሻምፒዮን ኤርትራ ክገልጽ እንከሎ እምበኣር፣ ዓወት፣ ብቐዳምነት ክንጅምሮ እቲ ናቱ ብቕዓቱ ጥራይ ዘይኮነ እቲ ጠባዩ። ዓወት ካብቶም ዝተፈለጡ፣ ካብቶም ብጠባዩ ኣብ ቀዳማይ ዝስራዕ ተቐዳዳማይ እዩ። ዓወት ካብታ ዝበልካዮ ዘይኮነስ ምሻሎ ሕጂስ ዋላ ኣብቲ ናይ ትሬን ትብገሰሉ ሰዓታት፣ ኣብቲ መጋግባኻ፣ ኣብቲ ምጻእ ትብሎ ቅድሚ ርብዒ ሰዓት እዩ ዝመጸካ ዓወት። እቲ ጠባዩ እቲ ቀንዲ ማለት እዩ። እዚ እቲ ቀንዲ ናቱ እንታይ ትበሃል። ዓወት ዳርጋ ምሳና ኣብዛ ጋንታ ደንደን ማለት እዩ 5 ዓመት ገይሩ። ካብ ጋንታ ናትና ክሰግር ከሎ ናብ ጋንታ ደንደን ብጣዕሚ እዩ ንእሽተይ ነይሩ፣ ቆልዓ እዩ ነይሩ። ኣጋጣሚ ምስ ኣሰልጣኒ እዩ ዝነበረ ሽዑ፣ ምስ ምሕረተኣብ እሞ ሓንሳእ ክጸንሕ ይብለና። ኖ ድሓን እዚ ኩሉ እቲ ዝግበር ጋንታ ገይራ ነቲ ዝመጽእ ዘሎ ድሓን ባዕልና ኣለናዮ እንዳበልና ምስ ምሕረተኣብ ዳርጋ ሓደ ን3 ወርሒ ይኸውን ከማን ዳርጋ ድሓን ሓንሳእ ይጽናሕ፣ ሓንሳእ ይጽናሕ ኢልና። ድሕሪኡ ግን መጺኡ ናብ ጋንታ ደንደን። ኣብ ጋንታ ደንደን ዓወት ካብቶም ብምሑኻር ዝፍለጡ ተቐዳዳማይ እዩ። እዚ ኸኣ እንታይ እዩ? ዓወት ዳርጋ እዚ ነዊሕ ምሳና ዝገበሮ ብጀካ እቲ እዚ ናይ ዓቐብ ናይ ኣብዚ ዙር ዞባ ማእከል ዝነበረ ናይ ካልኣይ ዋላ እቲ ካልእ እንዳተጸበናዮ መውደቕቲ የጋጥሞ እንዳተጸበናዮ ብኮታት ዕድላት ኣይረክብን እዩ ነይሩ። ኩሉ ግዜ ሊደር ናይ ዓቐብ ኢልና ንእትዎ ገለ ነገር የጋጥሞ። ብዓብዩ እዚ ናይ መውደቕቲ ኣብዚ ዙር ዞባ ማእከል የጋጥሞ መንጋግኡ እተሰበረሉ ንዓና ሕማቕ ኣጋጣሚ እዩ ነይሩ። ሽዑ እንዳተጸበናዮ ከለና ዳርጋ ሊደር ጌርና ኣቲናዮ። እዚ መውደቕቲ ገጅፍ መውደቕቲ ኣጋጢምዎ ንሕና ኣይፈለጥና። ሽዑ ምስ ከድና ምስ ረኣናዮ ግን ማዕረ ን6 ወርሒ 7 ወርሒ ዝኸውን መንጋግኡ ተሰፍዩ ካብቲ ጸወታታት ብዙሕ ተኣልዩ ነይሩ ማለት እዩ ዓወት። ዓወት ካብ ድኸይድ ካብ ጋንታ ደንደን UCI ካብ ደልኣኽ ናይ ሰንተር ትምህርቲ ካብ ዝረክብ ዳርጋ ካብ ሰለስተ ቀነ ወርሒ እዩ ገይሩ። እቲ ውድድር ብምሉኡ ዳርጋ ብድሕሪኦም ኮይንና እንዲና ንከታተሎ ነይርና። ምስዞም ምሳይ ዝነበሩ መሳርሕተይ ማለት እዩ፣ መርሃዊ ክብሮም፣ ዮናስ ኣስመሮም። ኣብታ ናይ ፎርቶ እስካቶም ዝገበረ እምበርከስ እታ ውድእቲ ሰዓት ስለ ዝነበረት ዓወት ወዲእዋ ከይዱ ኢልና ኬድና። ኣጋጣሚ ላዕሊ ምስ ዘየርና፣ ብበዓል ዳዊት ገለመለ ጎዮ እሞ ካልኣይ ከዓ ልክዕ ኣብዛ ናይ ኢንሹራንስ ከባቢ ልክዕ ናብቲ ናይ ክሳይ ምስ ጠጠው ይማረሶ ምስ ደገማ ኣጋጣሚ ምስ ጴጥሮስ ተታሒዞም ምስ ከዱ፣ ኦይ፣ ተወዲኣ እዛ ኮርሶ እዩ ንብል ማለት እዩ። እምበርከስ ሓደ ንዓወት ሽዑ ኣብታ ግዜ እቲኣ ዝጠቐመቶ እቲ ብቕዓት ሒዝዎ ዝመፀ ጥራይ ዘይኮነ፣ ወላ እቲ ብቕዓቱ ኣብዚ ዝነበረ፣ ወላ ኣብዚ ናይ ዞባ ማእከል ዝነበረ ብቕዓቱ ጥርዚ ይበፅሕ ነይሩ። ዝኾነት ግሩፖ ኣብታ ቀዳማይ ኣሎ፣ ዝኾነት ግሩፖ ኣብታ ቀዳማይ ኣሎ። ሕጂ ምስቲ ካብኡ ከዓኒ እዚ ብቕዓት እዚ ሒዝዎ ምምፁ፣ ነዚ 2023 እሞ ገዚፍ ፀወታ ሻምፒዮን ኤርትራ እሞ ዝበዝሑ ናይ ሃገርና ፕሮፌሽን ዳርጋ እቲ ፀወታ ካብዘን ኩለን ዝተኻየዳ ውድድራት ሻምፒዮን ኤርትራ እታ ዝበርትዐ እዚኣ ውድድር እዚኣ እያ ነይራ። ኣሰልጣኒ ኮይነ ክሪኣ ከለኹ ልክዕ ጀምቢራ እታ ውድድር ስጋዕ ትውድእ እቲ ኮርሶ ጠጠቕላላ እዩ ደው ደይበለ። እዚ ብቕዓት እዚ ሒዙ መፂኡ ከዓ እቲ ቆልዓ ከዓኒ ነቲ ብሬክ ኣወይ ዝገበሮ ከዓ ምስ ጴጥሮስ መንግስ ኣብ መወዳእታ ከዓ ንጴጥሮስ መንግስ ከምዚ ኢሉ ምሕላፉ ንዓና እንድዒ ንሃገር ሙሉእ ንኩሉ ንጋንታና ወላ ነቲ ቲፎዞና ዓብዪ ሓጎስ ኢና ተሓጒስና። ምድላዋት ከምቲ ፍሉይ ምድላዋት ኢና ጌርና። ሚኒስትሪ ምክልኻል ጎስጓስን ሓበሬታን ከዓ ዳርጋ ካብቲ ንጅምረሉ ትሬን ወላ ካብቲ ዝሓለፍናዮ ውድድራት ዝነበረ ንእሽተይ ወላ ነገር ንኸይተጎድለና ከምዚኣ እንዳተባሃለ ኣብ ሰዓቱ እንዳተገበረ ንሕና እውን እቲ ንሰርሖ ዝነበርና ትሬን ኣብ ርእሲ እቲ ሶም ዝገብሩና ዝነበሩ ጽዕቕ ዝበለ ትሬናት ኢና ንገብር ነርና። ዝሓለፈ ውድድራት እውን ወላ ኣብቲ ናይ ጉንበት ዝነበረ ዳርጋ ሰለስቲኡ ኢና ወሲድናዮ። ካልኣይ ዲቪዥን ደቂ ኣንስትዮ፣ ቀዳማይ ዲቪዥን፣ እዚ እውን ኣብዚ ናይ ናጽነት ዝመጸ እውን ኣብ ካልኣይ ዲቪዥን ወሲድና። ፕላስ ኣብዚ ሕጂ ዝነበረ ከዓ ነዚ ናይ ብዓቢኡ ከዓ እዚ ቻምፒዮን ኤርትራ ከዓ ገዚፍ ዓወት ኢና ኣምጺና። ኣብ ካልኣይ ዲቪዥን ናይ ዓወት እውን ናትና ተቐዳዳማይ እዩ። ኣድያም ክሮኖሜተር ዘምጸቶ ጽቡቕ ዓወታት ኢና ኣምጺና። እሱ ከዓ ሓደ ጻዕሪ እዩ፣ ከይሰልከና ደድሕሪኦም ንጎይ። ፕላስ ሚኒስትሪ ምክልኻል ንዓና እውን እቲ ዝገብረና ዘሎ ካብቲ ምዕጻው ኣትሒዙ ሆቴል ተዓጽዮም፣ ፕላስ ዝጎደሎም ነገር ኣብ ሰዓቱ ይግበረሎም ነዞም ተቐዳደምቲ እዚኦም። ሚስጥር እቲ ናይ ዓወትና ከዓ ናትና ሓቂ ዘረባ ሓለፍትና ካብቲ ዝነኣሰ ስጋዕ እቲ ዝዓበየ ዘሎ ማለት እዩ። ኩሉ ነገር እንዳማልኡ ኣጆኹም እንዳበሉ እዮም ደድሕሬና ዝጎዩ። ሚስጥር ናይ ዓወትና እዚ ናትና እዚ ከይኮነ ኣይተረፍን እዩ። ንዓወት እንታይ እየ ክብሎ ዝደሊ፣ ቀዳምነት ኣይትዛነ እየ ክብሎ። ማለት ንምንታይ እዚ ዓወት እዚ ምጽእዎ ዘሎ ንዓወት ንዓይ ንእሽተይ እዩ። ንምንታይ ንዓወት ሕጂ ኮንኩን እዚ ትጽበዮ ኣነ ካልእ ካልእ እምበርከስ ኣብቲ ቅድም በዓል ዳንኤል ዝኸፈትዎ እዚ በሪ ፕላስ እዚ በዓል ቢንያም ሒዞሞ ዘለዉ ኩሎም እቶም ፕሮፌሽናላት የሕዋቱ ሒዞሞ ዘለዉ ናብቲ ቦታ ንዕኡ ክበጽሕ እየ ድላቦው ማለት እዩ። ኣሰልጣኒ እዩ ኣነ። ካልኣይ ዓወት ከኣኒ ክበጽሕ እዩ ጥራይ ዘይኮነ 100% እዩ ክበጽሕ እየ ዝብለካ። ንምንታይ ሓደ ትኪት የብሉን ኣብ ትሬን፣ ወላ ሓሚሙ ከሎ እዩ ትመጽእ። ሓሚሙ ከሎ ወላ ነታ መጺኡ ክነግረካ ኣብቲ ትሬን ከምዚኣ ኮይነ ኢሉ እዩ እዩ ዝመለስ። ኣይህከን እዩ። ጻዕሩ 24 ሰዓት ምስ ብሽክለታ ጥራይ ከም ስርዓት ኣብ ዓራቱ እዩ ዘደቅሳ እታ ሳይክል። ውልውል እዩ ዝውዕል ምስኣ እዩ። ዓወት ከኣ ኣነ ኣይትዛኒ ኣጆኻ ዝወደይ ብዙሕ ነገር ክትበጽሖ ዘለካ ነገር ስለ ዘሎ ኣይትዛኒ ጥራይ እየ ዝብሎ። ኣሰልጣኒ ጋንታ ናትና ምሕረተኣብ በየነ ብወገኑ ብዛዕባ ዓወት ከምዚ ይብል። እዚ ናይ በዓል ዓወት ካብዚ ናይ በዓል ሄኖክ ሙሉብርሃን ካብኡ ሪኦም መንገዲ ሕልና ኢሎም ስለ ዝጸዓሩ ኣብነት ኮይንዎም እዩ። ከኣ ወዲ ሙሌ ምሳና ስለ ነበረ ኣብቲ ጋንታ ናትና ልክዕ። ብጣዕሚ ሞራል እዩ ገይሩሎም። ሕጂ ናይ ዓወት እቲ ዘሐጉሰካ ነገር ጠባይ ናይ ዓወትሲ መግለጺ የብሉን። ዓወት ኣብቲ ጠባዩ፣ ኣብቲ ትሕትንኡ፣ ኣብቲ ኩሉ ነገሩ ክብረቱ፣ ምስቶም ተቐዳደምቲ ንኣሽቱ፣ ምስቶም መዋዳድርቱ ኣብታ ክለብ ዝነበሮ ካልኣይ የብሉን። ኣብ ድብጻሕ ከም ዝበጽሕሲ ርዱእ ነገር እዩ ነይሩ። ሕጂ ናይ ዓወት እቲ ማውንቴን ከሎ ካብቲ ብንእሽኡ ከሎ ማለት እዩ ሰናፍ ኣይኮነን ነይሩ። ብፍላይ ኣብ ዝኸደታ ግሩፖ ኣብ ሸውዓተ ኣብ ኣርባዕተ እንድሕር ተመቒላ ናይ ግድን እዩ ዝስዕሮም። ወላ ነቶም ስፕሪንተራት ዝበሃሉ ናይ ቅልጣፈ ክሳይ ኣለዎ። እምበር ዓወት ኩሉ እቲ ናቱ ካይዱ ልክዕ ከምዚ ናይ ዳንኤል ኮይኑ እዩ ዝስምዓካ። በርከዚ ናይ ዓቐበት ብምሉኡ ናይ ምጽማም ዓቕሚ ኣለዎ፣ ናይ ምዕዋት ክሳይ ኣለዎ፣ ድሌታት ኣለዎ፣ ራኢ ኣለዎ። ሕጂ ልክዕ ከምቶም ኣብ ደገ ዘለዉ፣ ኣብ በጺሖም ዘለዉ ፕሮፌሽናላት ተቐዳደምቲ ናትና ብምሉኦም ከምኡ እዚ ዓወት ሒዝዎ ዘሎ ብጣዕሚ ክሕግዝዎ፣ በርከ ክርእይዎ ኣለዎም። ጽባሕ ንግሆ ንሃገር ዓቢ ቆላሕታ ስለ ዝኾነ፣ ነዞም ንኣሽቱ ከኣ፣ ነዞም ንኣሽቱ ሕጂ ምሳና ዘለዉ ናይ በዓል ዓወት ብጣዕሚ ኣብነት ስለ ዝኾነ፣ ሕጂ ዝተዓወቶ ብጣዕሚ ንዓይ ገሪሙኒ ዘሎ ኩሉ ነገሩ ማለት እዩ። እንኳዕ ሓጎሰና እየ ዝብል። ብሽክለታሲ ልክዕ ከምዛ ውላዱ ገይሩ እዩ ዝሪኣ። ክነኻን፣ እዋእ፣ ብሽክለታ ምስኡ እንዳሓደራ፣ ኣብ ገዛ ክቀለ ገይሩ፣ ልክዕ ከምዚ ንሕና እንዳ ችግሊስታ መስቀሊ ናይተን ብሽክለታ ንገብር፣ ኣብኡ ካቻስሩስ ገይሩ መስቀሊ ገይሩለን ነተን እንዳ ኮርሶ። በጺሑ መጺኡ ኣብኡ ኣስቂሉ እዩ ክሳይ ዝገብራ። ፍቕሪ ምስ ብሽክለታ ዘለዎ ዓወት ካልኣይ የብሉን፣ መግለጺ የብሉን። እቶም ቆልዑት ኣብቲ ክሰግሩ ከለዉ ቁሩብ እንታይ ደሰክፈካ፣ ትሪኦ እንዲኻ እቲ ዕድሚኦም፣ ነቲ ዕድመ እንዲና ቁሩብ ንሕና በቐቕ ንብለሎም፣ ቁሩብ ኣብቲ ተጻዋርነት ከምጽኡ እምበር፣ እሶም ሕጂ ድሌት ኣለዎም፣ ጋንታታት ኩሎም ክጽውዖም ከለዋ ካብቲ ሳልሳይ ዲቪዥን ናትና፣ እዚ ናትናሲ ኣርባዕተ ካታጎሪ እዩ ዘለዎም፣ C፣ B፣ A ኣብ ማውንቴን ኣሎ፣ እንዳ ኮርሶ ሳልሳይ ዲቪዥን ኣሎ፣ ብድሕሪኡ ናብተን ካልኣይ ዲቪዥን ዝበሃላ ጋንታታት ኩለን እዘን በዓል ደንደን፣ እዘን ዓበይቲ ማለት እዩ፣ ኣስቤኮ፣ ቴለ፣ ሰምበል ኩለን ማለት እዩ፣ ናብኦም እንዲና ንሰዶም። ሕጂ ቁሩብ ናይ ዓወት ብንእሽቱ ስለ ዝኾነ፣ ከምዚ ትበቀሉ በቃ ዝኾነ ነገር፣ እዚ ቆልዓ እዚ ስኪድ ምስ በሎ ይብርትዖ ዶ ኸውን፣ የብሎ ዶ ኸውን። ደሓር ግን ካብ ተጸበናዮ ንላዕሊ ኮይኑ እቲ ናቱ ክሳይ ማለት እዩ። ኣነ ብክልቲኤ ተዓዊተ። ኣጋጣሚ ኣብቲ ውድድር ናይ ወዲ ሙሌ መኪና ሒዘሉ ነይረ፣ ናይ ሄኖግ ሒዘሉ ነይረ፣ ውድድር እየ ነይረ፣ ብመኪና ምስኦም እየ ዝኸይድ ነይረ። ብክልቲኦም እየ ተሓጒሰ። ሓጎሰይ ወሰን የብሉን ናይ ክልቲኦም፣ እቲ ቀዳማይ እቲ ሳልሳይ መግለጺ የብሉን በቃ። ናይ ዓወት ከኣ ብፍላይ ኣብቲ ናይ ቲስላን ስካቶ ገይሩ ምስ ከደ ምስ ፔተር፣ ደሓር ኣብቲ ናይ ዳንኤል ፋስት ፉድ ቁሩብ ምስ ወሰኹላ፣ ናይ ስዮም ቅጽበታዊ ውድድር ከኣ መሊስካ ከኣ እንደ እቲ ሓጎስሲ ካልኣይ የብሉን። ክሳብ ሕጂ ኣብ ሓጎስ ኢና ዘለና ናይ ክልቲኦም። ዓወት እዚ ሎሚ ኣምጽዎ ዘሎ እዚ ናይ ቻምፕዮን ኤርትራ ከምዚ ክብልዎ ጸንሑ ካብኡ ንላዕሊ ኢና ንደሊ። ምኽንያቱ ኣይ ሆፕ ኣነ ኣምላኽ ጥራይ ይሓግዞ፣ እታ ምስኡ ትሰማምዖ ጋንታ ክረክብ ኣብ ደገ ዝያዳ ከምኡ እንድዩ። ሕጂ ዝያዳ ትሰማማዓካ ጋንታ እንድሕር ረኺብካ እንዲኻ መሊስካ ሞራልካ እናወሰካ ትኸይድ። ሕጂ ዓወት ከኣ ኣብቲ ዓቐበት ዘለዎ ብልጫ፣ ኣብቲ ናይ ምሕኳር ዘለዎ ብልጫ፣ እዚ ናይ ደገ ብምሉእ ካብቲ ቱራት ከኣ እቲ ብዓቐበት ዝፍተነሉ ገለ ስለ ዝኾነ፣ ዝያዳ ንዓወት ከኣ ኣምላኽ ይሓግዞ፣ ካብዚ ንላዕሊ መሊሱ ክቕጽል፣ እዚ ረኺቦ ዘሎ ትምህርቲ ከይተዛነየ እንዳወሰኸሉ፣ ነቲ ኣብዚ ዘሎስ ናይ ሃጉር ክሓስብ ኣለዎ። ከምዚ ናይ በዓል ቢንያም ሕጂ ጽባሕ ክጅምሮ ዝሓስቡ ዘለዉ፣ እዚ ቱር ደ ፍራንስ ኣብ ንዓመታ ካብ ዝሰወራ፣ ኣይ ሆፕ ከምቶም ዓበይቲ ኣሕዋቱ ኣብ ዝለዓለ ደረጃ ክበጽሕ ተስፋ እገብር። ኣብ ጉዕዞ ብሽክለታ ዓወት ብቐጻሊ ሓገዙን ምትብብዑን ዘይበቐቐ ተቐዳዳማይ መትከል ኢዮብ ኣብ ዝሃቦ ቃል ድማ፣ መጀመርያ ንዓወትን ንፋሚልኡ ንኩሎም፣ ንጋንትኡ፣ ደጋንትኡ፣ ቲፎዝኡ እንኳዕ ሓጎሰኩም ክብሎም እደሊ። ዓወት ሓደ ካብቶም ታለንት ተቐዳዳማይ፣ ብፍላይ ኣብ ዓቐብ ዘለዎ ብልጫ ብጣዕሚ ሓያል ተቐዳዳማይ እዩ። ዝሓለፈ ግዜ ብዙሕ ግዜታት ናይ ኮሮና ግዜ ብሓደ ትሬን ኣብ ንሰርሓሉ ዝነበርና ግዜ ክሪኦ ከለኹ፣ ብጣዕሚ ንፉዕ ተቐዳዳማይ፣ ብፍላይ እቲ ናቱ ብልጫ ኣብቲ ዲሲፕሊን ማለት እዩ፣ እቲ ስነ ምግባር ኣብ ቦትኡ ኮይኑ፣ እቲ ብግቡእ ትሬን ካብ ምግባር፣ ዕረፍትኻ ብግቡእ ማለት እዩ። ብጣዕሚ ጽቡቕ ብልጫ ኣለዎ። ካብቶም ተስፋ ዘለዎም ተቐዳደምቲ ከዓ ክብሎ ይኽእል ማለት እዩ። ኣብ ኮሮና እዩ ዝፈልጠኒ፣ ከምዚ ክብሎ ዝጸንሐ መትከል። ኣብ ኮሮና ትሬን ክሰርሕ ምሳኻ ገለ ምስ በልኩዎ፣ ጽቡቕ ተቐቢልኒ፣ ኩሉ ደድልየኒ እንዳማልአ ማለት እዩ። ክሳብ ዕጥቂ በኒ፣ ካስኮ፣ ጫማ፣ ኩሉ ናይ መትከል እየ ዝገብር ኣነ። ኣብዚ ሩዋንዳ ከማን ሓዉ ንመትከል እዮም ዝብሉ ነይሮም ማለት እዩ። ኩሉ እቲ ኣከዳድናይስ ናይ መትከል እዩ። መትከል ድሃበኒ እየ ዝገብሮ። ኩሉ እዩ ድሕግዘካ፣ ሞራሉ ካብ ኩሉ። እቲ ንስፖርት ደድልየካ ጥራይ ድምዕደካ። እቲ ብህይወትካ ክትገብሮ ደለካ፣ እቲ ናይ ስፖርት ናብ ድኾነ ክትወጽእ የፍቅደልካን እዩ። ግቡእካ ኣዕርፍ፣ ግቡእካ ተመገብ። ዝኾነ ክማላእ ከሎ እማልእለይ፣ ዝኾነ እንካ እዚኣ፣ ንኸምዚኣ ትጠቕመካ ኢሉ። ኣብ ኩሉ እዩ ድሕግዘኒ ማለት እዩ፣ ኣብቲ ናይ ብሽከታ ማለት እዩ። ክሳብ እዛ ቻምፒዮን ኤርትራ እውን ግድን ሪዛልት ክተምጽእ ኣለካ። ሪዛልት እዩ ህይወትካ ድቕይሮ እምበር፣ ሰብ ተዛሪብልካ ኣይኮነን ህይወትካ ድቕይር ኢሉ እዩ እቲኒ። ኣብቲ ኣንደር 23 ዝገበርካ ጌርካስ ሪዛልት ትምጽእ እዩ እቲኒ ማለት እዩ። ጽቡቕ ከኣ ተዓዊተላ ማለት እዩ። ብስልጠና UCI ማለት እዩ፣ ብሃገራዊ ፌደሬሽን ብድመጸኒ ማለት እዩ። በዓል ምስግና ወዲ ሸቃ፣ ተመስገን ወዲ ሸቃ ማለት እዩ። ጽቡቕ ኣቀባብላ ገይሮምለይ፣ ከምዚኣ ኢልካ ንፍራንስ ክትከይድ ኢኻ ኢሎም ብጽቡቕ ኣበጊሶምኒ ማለት እዩ። ኣብ ፍራንስ ምስ ከድና እውን ምሳይ ደለዎ ድጋንታይ ማለት እዩ፣ የኤል ሃፍታብ ብጽቡቕ ተቐቢሎምና፣ እቲ ደልየና ኩሉ ገይሮምልና፣ ኩሉ ኣመጋግባና ኩሉ ስሩዕ ገይሮም ናብ ጽቡቕ ልምምድ እትዮምና ማለት እዩ። ኣብ ልምምድ ከኣ የጻውቱ፣ ልምምድ ኣግቢሮም ኣስታት ክልተ ሰሙን ልምምድ ምስ ገበሩ ናብ ውድድራት እትዮምና ማለት እዩ። ሕጂ ኣብቲ ውድድር ናይ ፍራንስ ምስተን ፈረንሳውያን ኣብኡ ዘለዋ ጋንታታት፣ ምስተን ናይ ፍራንስ ጋንታ እትዮምና፣ ንዓይን ንየኤል ሃፍታብን ማለት እዩ፣ ምስ ሓንቲ ጋንታ ካልእ እትዮምና። ነቶም ምሳና ነበሩ ሽዱሽተ ሰባት ከኣ ናብ ካልእ ጋንታ እትዮሞም። እቶም ክልተ ግን ኣብታ ታሕተወይቲ እዮም ዝጻወቱ ነይሮም። ነዚኦም ኣጻዊቶም ጽቡቕ ከጻውቱና ጀሚሮም ማለት እዩ። ብሳልሰይቲ ጸወታይ ከኣ ሻድሻይ ቦላታ ኣምጺኤ፣ ምስ ኣንደር 23 ከኣ ካልኣይ ተሸሊመ ማለት እዩ። ኣብ ቦኽሪ መገሻይ ኣብ መበል ሳልሰይቲ ጸወታይ ከኣ ዋንጫ ተሸሊመ። ንቻምፒዮን ሃገረይ ክጻወት ከኣ ናብ ኤርትራ መጺኤ ማለት እዩ። ቻምፒዮን ኤርትራ ክበሃል ከሎ እውን ዓቢ ኮርሶ እዩ። በቃ እሳ እያ፣ እታ ዝዓበየት ኮርሶስ እሳ እያ። ኩሉ እያ ተገድሰካ፣ ንመጻኢ ህይወትካ ማልያ ጌርካ ኢኻ ትጻወት ዓመት ሙሉእ ማለት እዩ። እንታይ ዓይነት ክብሪ ኣለዎ ማልያ ናይ ሃገርካ፣ እሞ ከኣ ኣብዚ ሰዓት እዚ ናይ ኤርትራ ማልያ ጌርካ ኣብ ዓለማት ክትሳተፍሲ ከቢድ እዩ። እሞ ከኣ ነቶም ዓበይቲ ኣሕዋትካ ረቲዕካ ክትጻወት ከቢድ እዩ። ንዓኻ እውን ህዝቢ ማዕረ ክንደይ ይጽበየካ ኣሎ ማለት እዩ። ሕጂ ኣነ ከኣ ናብዚ ናይ ኣንደር 23 እየ ክወስድ ኢለ ሕሊነ ማለት እዩ። ነታ ናይ ኣንደር 23 ክወስዳ ኣለኒ ድብል ሓሳብ እየ ሒዘ እምበር፣ ኣብታ ናይ ዓበይቲ ብዙሕ ኣይጸወጥኩን ነይረ። ኩሎም ዋላ ብስድራይ ብኩሉ ተለኣኽኩ፣ ዋላ ካብ UCI ክንብገስ ከለና ንዓይን ንየኤል ሃፍታብን ማለት እዩ። ኣብታ ናይ ኣንደር 23 ወይ የኤል ቀዳማይ ወይ ዓወት ካልኣይ፣ ወይ ዓወት ቀዳማይ ወይ ከኣ የኤል ካልኣይ ኢሎም እዮም ኣበጊሶም። ሕጂ ኩሉ ኣድህቦይስ ናብታ ናይ ኣንደር 23 ነይሩ፣ ናብታ ናይ ዓበይቲ ሓሳብ ኣይነበረን። ጠቕሊለ ብምዕዋተይ፣ ኣብታ ዓበይቲ ብምዕዋተይ እውን ናይ ድርብ ሓጎስ ኮይኑለይ ማለት እዩ። ማራ ኩሎም ደልዮማ ነይሮም ማለት እዩ። ነታ ማልያ ግድን እያ ከኣ ትድለ ማልያ እያ። ኣነ እውን ከም ዓወት ነታ ናይ ኣንደር 23 እየ ጸቒጠላ ነይረ። ሕጂ ምስቶም ፕሮፌሽናላት ክኸይድ ከለኹ ንዖም ኣይኮንኩን ዝርኢ ነይረና። እምበርከሶም ብደገ እውን ይብሉኒ ነይሮም። መጻወትትኻ ፍለጥ ይብለኒ ነይሩ ማለት እዩ። ዓቢ ሓወይ ቲፎዞይ ሲራክ ማለት እዩ። ክልቲኦም ሲራክ፣ ሲራክ ሓጎስ ከምኡውን ሲራክ መሓሪ፣ ክልቲኦም መጻወትትኻ ፍለጥ ይብሉኒ ነይሮም። ናትናኤል ተስፋጽዮን ከምኡ ኢሉ፣ መጻወትትኻ ፍለጥ ምስ በሉስ፣ እንታይ መጻወትትኻ ፍለጥ? ምስ መን ዲኻ ትጻወት ዘለኻ ኢሉ። ኣንደር 23 እዮም ዝብሉ ዘለዉ ሰብ ሚድያ። ከምኡ ድዮም ኣይተረድአንን ጸኒሑ፣ እንታይ መጻወትትኻ ፍለጥ ኢሉ። እሶም ነታ ናይ ኣንደር 23 ዋላ ብስድራ ማለት እዩ፣ ገዛና ኣጆኻ እታ ናይ ትሕቲ ዕድመ ጥራይ እዮም ኢሎምኒ ነይሮም። ኣነ ኸኣ ንዓብኣ ስለ ሃቂነ ደኣ ኩሎም ዋላ ሰብ ኣብቲ ናተይ ሓሳብ ተሰማሚዖም ንዓ ጥራይ እዮም ነኺሶም ነይሮም። ንዓ ኣይትየ ነይረ ማለት እዩ። ከቢድ ኮርሶ ስለ ዝነበረ እስካቶታት በዚሑ ተሪሩ። መጀመርታ 130 ኪሎ ሜተር ክዝውር ኣይተፈቐደንን። 130 ኪሎ ሜተር ሲ ኣይትውድኦን ኢኻ እየ ተባሂለ። ካብ መጀመርታ ጀሚርካ ከቢድ ኮርሶ እዩ። እሶም ፕሮፌሽናላት እዮም፣ ለሚዶሞ እዮም እቲ ኮርሶ። ኣነ 180 ኪሎ ሜተር፣ 175 ከባቢ ኪሎ ሜተር ክዝውር ትኽእል ኢኻ፣ ግን ንክትዕወት ዘለካ ተኽእሎ ታሕቲ እዩ። ኣነ ክዕወት ኢለ ስለ ዝኣተኹ፣ እታ 130 ኪሎ ሜተር ማለት እዩ፣ ዓቕሊ ገይረ ምስታ ዓባይ ጉርቦ ክኸይድ ተገዲደ ማለት እዩ። ሽዑ ካብ 130 ኪሎ ሜተር ዳነጠርኩ፣ ዳነጠርኩ። ናይ ኣጋጣሚ መትከልን ጴጥሮስን ኣብ ሲነማ ሮማ ናብታ ዓባይ ጉርቦ ናብታ ቀዳመይቲ ክሕወሱ ምስ ተበገሱ፣ ምስኦም ኣትየ ናብታ ቀዳመይቲ ጉርቦ ተሓዊሰ ማለት እዩ። ምስኦም ብዙሕ የብርዮም እየ ነይረ። ሽዑ ግን ኣነን ጴጥሮስን ምስ ተረፍና ከብርዮ ጀሚረ። ኣነን ሜሮን ናይ ስፔኮ ማለት ሜሮን ገዛኢ ምስ ተረፍና ኣንደር 23 ስለ ተዋጸኒ፣ ቆቁሩብ እቲ ዓቕመይ ተፍቅደ ክሕግዞም ጀሚረ ማለት እዩ። ከምኣ ዳበልና ክሳብ ማንካኦነ ምስ መጸና፣ ሽዑ ካብኡ ቦላታ እምበር፣ ሄኖክ፣ ሜሮን፣ ናትናኤል ብርሃነ፣ ኩሎም፣ ዳዊት፣ መትከል ንባዕሉ፣ ብምልኦም ኣብኡ ነይሮም። ነዚኦም ቦላታ ክስዕሮም ዘሎ ተኽእሎ ታሕቲ እዩ እምበርከ፣ በዓል ሄኖክ፣ ሜሮን፣ ተሸመ ብፍላይ ኣብ ሰዓት እዚ ኣብ ብሉጽ ብቕዓት እዮም ዘለዉ። እስካቶ እያ ተዋጽአን፣ ብሬክ ኣወይ ገይረ ክኸይድ ፈቲነ፣ ቀዳመይቲ ሒዞምኒ። ካልኣይቲ ሽዑ ዝበርትዐት እስካቶ ናትናኤል ብርሃነ ምስ ገበራ፣ ናይ ኣጋጣሚ ዝሒሎም፣ ዝሕል ምስ በሉ፣ ኣነ ከይደ ማለት እዩ። ከይደ ከኣ ክዕወተላ ክኢለ ማለት እዩ። ምስ ጴጥሮስ ተሓጋጊዝና ከኣ ክንዕወተላ ክኢልና ማለት እዩ። እስካቶ ቅድሚ ባርተሪኖ ምጥዋይ ሲነማ ኣላ። ካብኣ ኣብኣ ተገባቢሮምስ ዝሕል ምስ በሉ፣ ሽዑ ብየማን ፍንትት ኢለ ወጺአ ማለት እዩ። ሽዑ ጴጥሮስ ሒዝኒ፣ ጥውይ ምስ በልና ጴጥሮስ ኣርኪብኒ፣ ምስ ጴጥሮስ ተሓጋጊዝና ከድና ከኣ ነቲ ዓወት ረኺብናዮ ማለት እዩ። ክለብ ደንደን ኣብዛ ዓመት እዚኣ ማለት እዩ፣ ሸውዓተ መዳልያ ሒዛ ወፂኣ ማለት እዩ። ዝለዓለ ኢድ ሒዛ ወፂኣ፣ ምስተን ናተይ ክልተ መዳልያ ማለት እዩ። ትሽዓተ መዳልያ ሒዛ እያ ካብ ፀወታ ወፂኣ ማለት እዩ። ሓሙሽተ ወርቂ ክተምፅእ ከላ ኣርባዕተ ብሩር፣ ሓንቲ ከዓ ነሓስ ኣምፂኣ ማለት እዩ። ሕጂ ዝበለፀ ውፅኢት ሒዛ ክለብ ደንደን ምውፃእ ኣነ እውን ከም ጋንታይ ስለ ዝኾነት ይሕጎሰላ፣ የሕጒሰኒ ከዓ። ደንደን ዓባይ ጋንታ እያ። ፍረ ፃዕራ ከዓ ረኺባ ኣብኡ ዘለዉ ኣሰልጠንቲ፣ ሓለፍቲ ክለብ ደንደን ከዓ እንኳዕ ሓጎሰኩም ክብሎም ደሊ። ብፍላይ ኣብ ሰዓት እዚ ኣብ ኩሉ ኣብ ዞባ ማእከል ዘሎ ተፃዋታይ፣ ኣነ እውን ናይ ዞባ ማእከል እየ። ሕጂ ወርሒ እየ ገይረ ካብ ደኸይ ጥርዚ ብቕዓት እዩ ዘሎ ኩሉ ተቐዳዳማይ ማለት እዩ። መጻ ማለት እዩ። ከምቲ ዓበይቲ ኣሕዋተይ በጺሖሞ ዘለዉ፣ ከም ዳንኤል ተኽለሃይማኖት ዝጀመረልና ማለት እዩ። ዳንኤል ጽቡቕ ዓወት ናይ ምስታፍ ናይ ዓወት መንፈስ ኣጥሪልና ከይዱ፣ ከምኡ እውን ቢንያም ኣብ ሰዓት እዚ ኣብ ብሉጽ ብቕዓት ኣሎ። ንኹሉ ዓወታት የምጽእ ኣሎ። ኣነ ከዓ ከም ዓወት ተዓዊተ ማልያ ሒዘ ክመጽእ ማለት እደሊ ማለት እዩ። ኣብተን ዓበይቲ ግራንድ ቱራሲ ተሳቲፈስ ተዓዊተ ደይኮነስ ማልያ ሒዘ ክወጽእ እደሊ ማለት እዩ። ኣብ መወዳእታ ወላዲ ሻምፒዮን ኤርትራ 2023 ኣቶ ኣማን ብዛዕባ ውላዱ ዓወት ንኣብ ብሽክለታ ዘለዎ ፍቕርን ክገልጽ እንከሎ፣ ሓገዝ ክበሃል ከሎ እኳ ናይ ቆርሰ ነገር ከም ዘይኮንና ንርድኦ ክብድ ኢሉ እዩ። ሕጂ ግን ንሓደ ተስፋ ዝሃቦ እውን ተስፋ ናብ ከምዚታት ክበጽሕ ዝገበሮ ሕጂ እዚ ግድነት እዩ ማለት እዩ። ወጻኢታት ከይወጻእካ ዝኾነ ነገር ክብላትካ ድሓር ሞራል ከዓ ነይርዎ፣ ብጣዕሚ ሞራል እዩ ነይርዎ። እቲ ናቱ ሞራል ሲ መሊሱ ንዓና እውን ኣብ ሞራል ኣእትዩሲ ናብ ከም ደረጃ ክበጽሕ ክኢሉ ማለት እዩ። ከምዚ ናቱ ከምቲ ምስ ተበገሶ ራእይ ናቱ ሲ ኣብዚ ናይ በዓል ማውንቴናት ገለ ክወዳደር ከሎ ምስ ከድክዎ ፋልማይ ብኖርማል ብሽክለታ ጀሚሩ ድሓር ኣብ ብሽክለታ ምግዛእ ኣቲና ማለት እዩ። ዳሕራይ ጽቡቕ ሞራል ምስ ረኣኹሉ ዘን ዓወት ከም ትሪኦ ከም ተብሎ ኣለኻ ተቐጺልካ እዛ ማኪና እዚኣ ሸይጠ ኣነ ተዋርስ ብሽክለታ ክገዝኣልካ ኢለዮ። ብጣዕሚ ሽዑ ናብ ከም ደረጃ ክበጽሕ ክኢሉ ማለት እዩ። ብጣዕሚ ሽዑ እንድዒ ከምዚ ኢልካ ኣይትገልጾን ኢኻ። ፋልማይ ከብድኻ ኢኻ ትሓቁፍ ክዕወተልካ ጥራይ ስለ ትደሊ ማለት እዩ። ሕጂ ምስ ተዓወተ ኸዓ ንና ንሕና ኣይኮናንስ ሙሉእ ቲፎዞ ማለት እዩ። ታሕጓስ ዋላ እዚ ኢልካ ክትገልጾ ከማን ኣይትኽእልን ኢኻ። ታሕጓስ ብጣዕሚ በቃ እንድዒ ዋላ እዚ ኢልና ክንገልጸሉ ከማን ዝኸብደካ እዩ። በቃ ብጣዕሚ ገርመካ። እታ ቦላታ ዝጀመረላ ኣብዚኣ ናይ ላንጋኖ ልክዕ ኣብኣ ነርና። ሕጂ ነይሮም ምሳይ በዓል ኣቤል በዓል ችለ ነርና ብሓንሳብ ገዛውቲ። ኣብ ዓወት መፂ ዓወት መፂ ኢሎም። ሕጂ ፎርስ ዓወት ምስ በልናዮ ኸዓ ብጣዕሚ ኣብኣ ኣርኢና ማለት እዩ። እታ ክስታይ እቲ ናይ ነብሱ ገለምታት ገለ ብዙሕ ድኻማት ስለ ዘይንረኣ ነበርና። ኣታ ገለ ከርእየና ኢሎም መዓንቲ ንብል ነርና በቃ። ንብሎ ነርና። ሽዑ ዳሕራይ ኣብ ካልኣይቲ ጉጅለ ምስ ነበረ ዳሕራይ ናይ ምብታኽ ተኽእሎኡ ገይሩ ኸውን ንሳ ቀዳመይቲ ጉጅለ ምኽዋሱ ገለምታት ገለ ሽዑ ብጣዕሚ በቃ ክስታይ ጌርና። በቃ ኣሎ ገለምታት ኢልና ኣብታ ካልኣይቲ ጉጅለ ምስ ኮነ ፋልማይ ከም ሰብ ሰጋእ ንብል ነርና። ኣብታ ሓንቲ ጅሮ ግን ተሓዊስዋ መፂ ማለት እዩ ንዓኣ። ክሕወሳ ከሎ ሕጂ ብጣዕሚ ንሕና ሽዑ እዋ ድኻም ከማን ኣይስምዖን እዩ ዘሎ፣ ምስ ሞራል እዩ ዘሎ ገለምታት ገለ ኢልና። እቲ ህዝቢ ከዓ ብሩኽ እዩ ምስ ቲፎዞ ብጣዕሚ ናይ ዓወት ፍሉይ ቲፎዞ እዮም። ሞራል እንዳሃቡ ከዓ ናብ ከም ደረጃ ክበፅሕ ክኢሉ ማለት እዩ። እዚስ ናይ ፈለማ ናይ ብሕጂ ዘሎ ተዓወትካ ብሕጂ ክትርታዕ ኣለካ። ብሕጂ ዘሎ ብሓፂሩ ሲ ሽሙን ሽም ሃገሩን ከፀውዕ ተኮይኑስ ብሕጂ እዩ ከማን እቲ ቀንዲ ሓላፍነት ዘለዎ ማለት እዩ። ኣብዚ ናይ ዓወት ዓወት ሓወቡኡ እውን ስምዒቱ ኣብ ዝገለጸሉ፣ ዓወት ወደይ ክብለካ ከለኒ ንዓይ ወዲ ምዕባይ ሓወይ እዩ። ዓወት ማለት ዓወት ከም ሽሙ እዩ። ኩሉ ዓይነት እዩ። ዲስፕሊን ኩሉ ንዓወት ኣይትገልጾን ኢኻ። ክብረት ናይ ሰብ፣ ክብረት ናይ ህፃውንቲ ቆልዑት። ዓወት ንብሽክለታ እዩ በቃ ተፈጢሩ። ገልጾ ነይሩ እውን እቲ ሓደጋ ዘጋጠሞ፣ እቲ ሓደጋ ከቢድ ሓደጋ እዩ ነይሩ። ንሕና ምስኡ ብኣካል ስለ ዘለና ማለት እዩ። ካብቲ ሓደጋ እቲ ወፂኡ ኣብቲ ናይ መወዳእታ ብቕዓት ዝነበረሉ እዩ ተሰይሩ። ናይ መወዳእታ ሪደር ናይቲ ጋንታ ከሎ እዩ። ግን ሓደጋ ኣጋጢምዎ፣ ድሕሪ እዚ ሓደጋ እውን ኣብ ብሽክለታ ክምለስ ስድራ እውን ድጋፍ ኣይነበሮን ሽዑ። ግን ሓደ ኣብ ስምዒት ዘሎ ክትቆፅዮ ኣይትኽእልን ኢኻ። ብመንገዲ ከዓ ትቆርሶ ቀፂልዎ። ኣርእየና ከዓ እቲ ዓወት፣ እቲ ዓወት ማለት እዩ። ትፅቢት ንሕና ኣብዚ ሎሚ ጥራይ ዘይኮነ ዓሚ ከይተረፈ ኢና ከምኡ ተፀቢና ኣብቲ ኣንደር 23 ማለት እዩ። ዓወት ከመይ እሞ ክገልፆ እየ? ብሽክለቱ ሒዙ ዝድቅስ ክነግረካ። ሎሚ እቲ ኣይተዛረበን እምበር መጀመርያ ብሽክለታ ክግዝኦ ከሎስ ብሽክለቱ ሒዙ ዝድቅስ ዝነበረ እዩ። ሓደ ኢዱ ብሽክለታ፣ ሓደ ኢዱ ብዓራት። ፍቕሪ እዩ ዘሎ፣ ስሒቦ ዘሎ፣ ማለት ከምዚ ምግናን ዘይኮነ ዝግብኦ እዩ። ዝያዳ ካቶም መፃወቲ ፈልጥዎ እዮም። ዝያዳ በቃ ብዓብዩ ሓለፍቲ ደንደን ካብ ብንእሽቱ ደሰልጥኖ ነበረ ምሕረተኣብ። እዚኦም ዝያዳ ናትና ማለት እዩ። ዝያዳ ናይቲ ስድራስ እዚኦም ብዓብዩ በቃ ናይቲ ቆልዓ ኩሉ ነገሩ ሪኦም ኣይተፈለዩን ካብ ጎኑ። ጽቡቕ ከሎ ኣብ ሕማቕ ከሎ ኣብ ኩሉ ደረጅኡ ማለት እዩ። ዓወት ቴንክ ዩ፣ ቴንክ ዩ፣ ቴንክ ዩ። ተሓጒስና፣ ሓጎስና ስጋብ ሕጂ ይወፀና ኣሎ። ተስፋ ነይርኒ ኣንደር 23 ከምፅእ ግን ነይሮም ከዓ ንፉዓት ተፃወቲ ምስኡ ከም በዓል ጴጥሮስ ኣኽሊሉ እውን ብድሕሪት መፂዎም። ሕጂ ስግኣት እውን ነይርኒ ምስኡ ማለት እዩ። እታ ናይ መወዳእታ ምስ ኣተወ ግን ኣይትርድኣንን እያ ነይራ። ከመይ ኢለ ተመርኪኸ መሬት ሃርም ነይረ፣ ከመይ ኢለ ቆራጡ ኮርሰታለ ምሳይ ነይሩ ኣጋጣሚ ቀደም ኮርሰታለ ከመይ ኢለ ብሕቑኡ ተሰቒለዮ፣ እሱ እውን ንባዕሉ ሞባይሉ ደርብዩ ገለ ብጣዕሚ ክስታይ እያ ነይራ። ፅርና ወፃኢት እያ ነይራ። ኣላ ስጋ ሕጂ እውን ዓወት ቀደም እንኳዕ ሓጎሰና ጥራይ። ፍትዋት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ንሕና እውን ብወገንና ንዓወት ኣብ ቀጻሊ ህይወቱ ዓወትን ሙሉእ ጥዕናን ንምነየሉ። ብዝተረፈ ሰላም። ሲነማ ሰመረ፣ ሲነማ ሰመረ። ሰመረ ካብ ግዜ ናብ ግዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑ ዝነቀለ።